ሰላም፣ ከመይ ትውዕሉ ዝኸበርኩም ተዓዘብትና? ንሎሚ ፍርቂ መዓልትን ፈረቓን ዝተዳለወ ዜና ሒዝና ቀሪብና ኣሎና። ኣቕራቢ ዜና ሳምሶን ሃይለ እየ። ቀንዲ ነጥብታት ዜና እንሆ። ፈስቲቫል ኤርትራውያን ነበርቲ ስካንዲኔቭያ ብውዕዉዕ መንፈስ ተኸፊቱ። ጨንፈር ሚኒስትሪ ጥዕና ዞባ ማእከል ኣብ ምቁጽጻር ሕማማት ዘተኮረ ጎስጓስ ኣካይዱ። መደበር ፈልሲ ሰንዓፈ ኣብ ወፍሪ ምግራብ ልዑል ኣበርክቶ ትገብር ኣላ። ብሪጣንያ ብመጻብቦ ሆርሙዝ ንዝሓልፋ ናይ ጽዕነት መራኽባ ብመራኽብ ኲናት ክትዕጅበን ጀሚራ። ኣብ ኤውሮጳ ዳግማይ ብርቱዕ ሙቐት ዝዓብለሎ ኩነታት ኣየር ተኸሲቱ። ኣሜሪካን ቻይናን ንግዳዊ ዝርርበን ዝመጽእ ሰሙን ክጅምሮ እየን። ፈስቲቫል ኤርትራውያን ነበርቲ ሃገራት ስካንዲኔቭያ ክብርታት ኤርትራውነት ኣብ ዝበረኸሉን ዓወቱ ኣብ ዝተረጋገጸሉን መድረኽ ጽንዓት ብጽንዓት ንልምዓት ብዝብል ቴማ ብውዕዉዕ ሃገራዊ ወንን ቁርብነት ንሃገራዊ ልምዓትን ትማሊ 25 ሓምለ ኣብ ከተማ ስቶክሆልም ብኣማኻሪ ፕረዚደንት ኣቶ የማነ ገብረኣብ ተኸፊቱ። ኣብቲ ካብ ዝተፈላለያ ሃገራት ስካንዲኔቭያን ከተማታት ሽወደንን ዝመጹ ሓያሎ ዜጋታትን መሓዙት ኤርትራን ዝተረኽብሉ ድሙቕ ስነ ስርዓት፣ ኣቦ ወንበር ኣወሃሃዲ ሽማግለ በዓላት ኣቶ ኣለም ተኽለጊዮርጊስ፣ መበል 21 ዓመት ፈስቲቫል ኣብ እዋን ዝኽሪ ቀዳማይ ዓመት ስምምዕ ሰላም ምሕዝነት ኤርትራን ኢትዮጵያን፣ ቅንያት ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ይካየድ ምህላዉ ፍሉይ ትርጉም ከም ዘለዎ ብምጥቃስ ዮሃንኡ ገሊጾም። ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ዮናስ ማና ብወገኑ፣ ፈስቲቫል ኤርትራ ቀጻልነቱ ጥራይ ዘይኮነ፣ መመሊሱ ብትሕዝትኡን ተሳታፍነቱን እናማዕበለን እናማዕረገን ምምጽኡ ረዚን ናይ መኸተ መልእኽቲ ከም ዘመሓላልፍ ብምጥቃስ፣ ኣበርክቶ ንዝገበሩ ኩሎም ምስጋና ኣቕሪቦም። ኣማኻሪ ፕረዚደንት ኣቶ የማነ ገብረኣብ ድማ ኣብ ዳሳት ኩለን ዞባታት፣ ማሕበራትን ከተማታትን ዑደት ድሕሪ ምክያድ፣ ንህይወትን መነባብሮን ተጋደልቲ ንዝገልጽ ምርኢት መሪቑ ከፊቱ። ኣብዚ ብዝተፈላለየ መደባት ክሳብ ሰንበት 28 ሓምለ ዝቕጽል ፈስቲቫል፣ ካብ ኤርትራ ዝመጸት ጉጅለ ባህሊ ዋልታን ካብ ኤውሮጳ ዝተዋጸአት ጉጅለ ባህሊ ኣለናልክን ባህላዊ መሰናድኦታት ከቕርባ ጀሚረን ኣለዋ። መደባት ብሩራዊ ኢዮቤልዩ ሳዋ ኣብ ዞባ ዓንሰባ ብኽብ ዝበለ ድምቀት ይጽምበል ኣሎ። ወኪል ኤሪና ዩሱፍ እድሪስ ንዘዳለዎ ዜናዊ ጸብጻብ ኤርምያስ ገብረልኡል። ኣብ ዞባ ዓንሰባ መደባት ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ካብ 24 ሓምለ ብኽብ ዝበለ ስነ ስርዓት ይጽምበል ኣሎ። ኣብዚ ክሳብ 27 ሓምለ ዝቕጽል ጽምብል ሰሚናራት፣ ስእላዊ ምርኢት፣ ውድድራት ሓፈሻዊ ፍልጠት፣ ሓባራዊ ዘተን መኣዲ ስነ ጥበብን ከምኡውን ምብጻሕ ኣብ ታሪኻዊ ገድላዊ ቦታታትን ካልእን መደባት ይቐርብ ኣሎ። ብመሰረት ዝወጸ መደብ፣ ብ24 ሓምለ መንእሰያትን ካልኦት ኣካላት ሕብረተሰብን ዝተሳተፍዎ ናይ እግሪ ጉዕዞ ክሳብቲ ብ11 ግንቦት 1988 ኣንጻር መግዛእታዊ ሓይሊ ኲናት ዝተኻየደሉ ጁፋ ተኻይዱ። ኣብቲ ውዕሎ ዝተሳተፉ ተጋደልትን ተቐማጦን ድማ ብዛዕባ እቲ ዝተፈጸመ ቅያ መብርሂ ሂቦም። ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ኣብ ዘስምዖ ቃል፣ ንተራን ኣበርክቶን መደብ ሃገራዊ ኣገልግሎትን በዚ ስትራቴጂያዊ መደብ ዝሓለፉ መንእሰያትን ድሕሪ ምምጓስ፣ ዝኽሪ ብሩራዊ ኢዮቤልዩ ንዝሓለፈ ቅያ እናዘከርካ ንዳግማይ ቅያ መብጽዓኻ እተሐድሰሉ ኣጋጣሚ ምዃኑ ኣብሪሁ። ምዕቃብ ማይን ሓመድን ኣከባቢ ንምርጋእን እቶታውነት ንምኽዕባትን እቲ ዝበለጸ ሜላ እዩ። ስለ ዝኾነ ድማ ሚኒስትሪ ሕርሻ ብዝሰፍሐ ክድፋኣሉ እዩ ወትሩ ዘዘኻኽር። ሚኒስተር ሕርሻ ኣብ ባረንቱ ኣብ ዝተኻየደ ገምጋም፣ ኮም ዝማእከሉ ንጥፈታት ምዕቃብ ማይን ሓመድን ክድፋኣሉ ኣተሓሳሲቡ ኣሎ። ወኪል ኤሪና ቀዳው ተወልደ ንዘዳለዎ ጸብጻብ ኣዜብ ብርሃነ ከተንብቦ እያ። ኮም ዘማእከሉ ንጥፈታት ምዕቃብ ማይን ሓመድን ብዝለዓለ ክድፋኣሉ ሚኒስተር ሕርሻ ኣቶ ኣረፋይነ በርሀ ብ24 ሓምለ ኣብ ባረንቱ ኣብ ዝተቓንዐ ገምጋም ጨንፈር ሕርሻ ዞባ ጋሽ ባርካ ኣተሓሳሲቡ። ሚኒስተር ኣረፋይነ ኣብ መግለጺኡ፣ ኣከባቢ ንምርጋእን እቶታውነት ንምኽዕባትን ምዕቃብ ማይን ሓመድን እቲ ዝበለጸ ሜላ ስለ ዝኾነ፣ ሰብ ሞያ ሕርሻን ኣካላት ምምሕዳርን ቀላሲ ተራ ክጻወቱ ብምዝኽኻር፣ ጥዕና ጥሪትን እቶታውነትን ዘዕብዩ ኣማራጺታት ብግቡእ ክዝውተሩ፣ ተጠቃምነት ቀዳምነት ኮምፖስት ንምስራጽ ክስራሕ፣ ህንጸት ከዘንቲ ማይ ምትእትታው፣ መስኖኣዊ ሕርሻ ድማ ክድፍኣሉ ተላብዩ። ኣብቲ ንልምዓት ቡቕሊ፣ ሃብቲ እንስሳ፣ ምዕቃብ ማይን ሓመድን፣ ልምዓት መስኖን፣ ከምኡውን ዞባዊ ኣገልግሎት ቁጽጽር ብዝምልከት ናይ ዝተሳለጡ ስራሓት ጸብጻብ ዝቐረበሉ ኣኼባ፣ ኣብ ምዕቃብ ማይን ሓመድን ብሓፈሻ፣ ምድልዳል ናይ ሕርሻ መሬት ድማ ብፍላይ ኣድማዒ ስራሓት ከም እተሰላሰለ፣ እንተኾነ ግን መጠኑን ዝርግሕኡን ኣብ ኩለን ንኡሳን ዞባታት ምዕሩይ ስለ ዘይኮነ፣ ብዝሓየለ ኣወዳድባ ክስራሓሉ ከም ዝግባእ ተገሊጹ። ንጥዕና ጥሪት ብዝምልከት ድማ ልዕሊ 913,000 ጥሪት ከም እተኸትባን ልዕሊ 36,000 ካልኦት ሕክምናዊ ኣገልግሎት ከም ዝረኸባን ክጥቀስ እንከሎ፣ ዝተመደባ ናይ መንግስቲ ትራክተራት ብርትዓዊ ዋጋ ዝምስገን ዕማም ከም ዘሰላሰላ፣ መስኖኣዊ ሕርሻ ንምድንፋዕ ሞያውን ንዋታውን ደገፍ ከም እተገብረ፣ ግጉይ ኣጠቓቕማ መዓላ ጸረ ባልዕ መድሃኒታት ንምውጋድ ቁጽጽራዊ ስራሕ ከም እተኻየደ፣ መስርሕ ህንጸት ዲጋታት ጉላ፣ ትንሽኣይ፣ ደቂ ሸሓይ፣ ከርካሻን መንጉላን ድማ ብጽቡቕ ይቕጽል ከም ዘሎ ተነጺሩ። ተሳተፍቲ ብወገኖም ንጥፈታት ምዕቃብ ማይን ሓመድን ብሓፈሻ ምድልዳል ናይ ሕርሻ መሬት ድማ ብፍላይ ዕቱብ ኣድህቦ ክወሃቦ፣ ኩነታት መእለዪ ወሓይዝ ክግምገም፣ መደብ ዕቤት ናብራ ንምሕያል ዝወጹ መደባት ብዕቱብ ክተሓዙ፣ ኣብቲ ዞባ ዘሎ ኣማራጺታት መስኖኣዊ ሕርሻ ብግቡእ ክስርሓሉን ዝብሉን ካልኦት ርእይቶታት ኣቕሪቦም። ጨንፈር ሚኒስትሪ ትምህርቲ ዞባ ደቡብ፣ ሓለፍቲ ሚኒስትሪ ትምህርቲ፣ ዳይረክተራትን ሱፐርቫይዘራትን ኣብ ዝተረኽብሉ ንጥፈታቱ ኣብ ዝገምገመሉ፣ ጠንቅታት ምቁራጽ ተምሃሮ ተለልዮም ፍታሕ ክናደየሎም ጻውዒት ቀሪቡ። ወኪል ኤሪና ሸዊት ገብረብርሃን ንዘዳለወቶ ዜናዊ ጸብጻብ፣ ዮናስ ኣብርሃም። ጨንፈር ሚኒስትሪ ትምህርቲ ዞባ ደቡብ ብ23ን 24ን ሓምለ ኣብ ከተማ መንደፈራ ኣብ ዘቃንዖ ኣኼባ፣ ገምጋም ዓመተ ትምህርቲ 2018 2019 ኣካይዱ። ኣብቲ ሓለፍቲ ሚኒስትሪ ትምህርቲ ከምኡውን ዳይሬክተራትን ሱፐርቫይዘራትን ዝተረኽቡሉ ኣኼባ፣ ኣብ 12 ንኡስ ዞባታት ዝተተግበረ መደባት ብመንጽር ዝነበረ ብልጫታትን ሕጽረታትን ብሰፊሑ ቀሪቡን ተዘትዩሉን። ሓላፊ ጨንፈር ሚኒስትሪ ትምህርቲ ኣቶ ህብትዝጊ ኪዳነ ኣብ ዘቕረቦ ጸብጻብ፣ ኣብዚ ዓመት ካብ መባእታ ክሳብ ካልኣይ ደረጃ ካብ ዝተመዝገቡ 191,961 ተማሃሮ፣ 12 ሚእታዊት ከም ዘቋረጹ፣ 11 ሚእታዊት ከም ዝተረፉን 77 ሚእታዊት ድማ ከም ዝሓለፉ ብምጥቃስ፣ ጠንቅታት ምቁራጽ ተለልዮም ፍታሕ ክናደየሎም ጻዕርታት ክሕይል ጸዊዑ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተን ክትዕን፣ ካብ ጥቕሚ ወጻኢ ዝኾኑ መጻሕፍቲ ዝውገንሉ መገዲ ክናደ፣ ሕጽረት መምህራን ፍታሕ ክናደየሉ፣ ጉዳይ ናውቲ ትምህርቲ ግምት ክወሃቦ፣ ቀጽሪ ዘይብለን ኣብያተ ትምህርቲ ክህነጸለን ዝብሉን ካልኦት ለበዋታትን ኣቕሪቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ቃልኣብ ተስፋስላሴ ኣብ ዘስምዖ ቃል፣ ንኡስ ዞባታት ንዘቕረቦ ጸብጻባት ምርኩስ ብምግባር፣ ክትግበር ብዛዕባ ዝግብኦ ሓበሬታ ድሕሪ ምሃብ፣ ኣብ መምህራን ወፍሪ ክግበር፣ ርእሰ መምህራን ድማ ኣብ ምርግጋጽ ብቕዓት መስርሕ ምምሃርን ምስትምሃርን ኣበርክቶኦም ከዕዝዙ ተላብዩ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይ ብግድኡ፣ ዘጋጥሙ ብድሆታት ብውሽጣዊ ዓቕምኻ ክቃለሉን ክፍትሑን ከም ዝኽእሉ ብምእማን፣ ኣብ መጽናዕቲ ዝተመርኮሰ ፍታሕ ንምንዳይ ክስራሕ፣ ምዕሩይ መቕርሐ ጸጋታት ዓቕሚ ሰብ ድማ ክካየድ ብምዝኽኻር፣ ንተሳትፎ ህዝቢ ኣብ ምምዕባል መስርሕ ምምሃርን ምስትምሃርን መጒሱ። ኣብ ዞባ ደቡብ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 545 ኣብያተ ትምህርቲ ኣለዋ። ጨንፈር ሚኒስትሪ ጥዕና ዞባ ማእከል ብምኽንያት ካብ 24 ክሳብ 31 ሓምለ ዝካየድ ሃገራዊ ቅነ ምቁጽጻር ሕማም ዓሶ፣ ኣብ ምቁጽጻር ሕማማት ብሓፈሻ፣ ተመሓላለፍቲ ድማ ብፍላይ ዘተኮረ ጎስጓስ ኣካይዱ። ነቲ መደብ ብምብጋስ ብ25 ሓምለ ምስ ወከልቲ ህዝቢ ኣብ ንኡስ ዞባ ሰረጀቓ ኣብ ዝተገብረ ርክብ፣ ሓላፊ ጎስጓስን ሓበሬታን ኣቶ ሃብተ ገብረመስቀል ኣብ ዘስምዖ ቃል፣ ሕማም ዓሶ ኣብ ምቁጽጻር ህዝቢ ኣጥርይዎ ዘሎ ንቕሓት፣ ኣብ ምቁጽጻር ካልኦት ተመሓላለፍትን ዘይተመሓላለፍትን ሕማማት ክቕጽል ምእንቲ ተራ ኣመሓደርቲ ከባቢ ክዓዝዝ ተማሕጺኑ። ኣስተምህሮ ዝሃበ ሓላፊ ምክትታል ሕማም ዓሶ ኣቶ መለስ ገብረኢየሱስ ብወገኑ፣ ኣብ ሃገርና ኣብዚ እዋን እዚ ሕማም ዓሶ ኣብቲ ዝተሓተ ደረጅኡ ወሪዱ እኳ እንተሎ፣ ብለበዳ መልክዕ ከይደግስ ወከልቲ ጥዕና ዓዲ ዕቱብ ምክትታል ክገብሩ ጸዊዖም። ዝበዝሑ ሕማማት ብምርግጋጽ ጽሬት ኣከባቢ ክውገዱ ይኽእሉ እዮም ዝበለ ሓላፊ ኣሃዱ ከባብያዊ ጥዕና ኣቶ ኣብርሃም በላይ ብወገኑ፣ 2008 ብዝጀመረ ኮምሰረቱ ጽሬት ከባቢ ኣብ ዓድታት ዞባ ማእከል ልዕሊ 26,000 ስድራ ቤታት ተጠቀምቲ ዓይኒ ምድሪ ክኾና በቒዐን ምህላወን ብምሕባር፣ ዓድታት በለዛ፣ ዓዲ ሃከፋ፣ ዳዕሮ ጳውሎስ፣ ዓዲ ባኻዃይን ዓዲ ንፋስን ኣሰረን ንኽኽተላ ብዕቱብ ክስራሕ ኣዘኻኺሮም። ኣብ ንኡስ ዞባ ተሰነይ ወፈራ ክረምታዊ ልምዓት ኣብ ምዕቃብ ማይን ሓመድን ኣድማዒ ንጥፈታት የሰላስሉ ከም ዘለዉ ሓላፊ ምዕቃብ ማይን ሓመድን ልምዓት መስኖን ኣብቲ ንኡስ ዞባ ኢንጂነር መርሃዊ ገብረሚካኤል ሓቢሮም። ኣብቲ ልምዓታዊ መደብ ዝሳተፉ ዘለዉ ልዕሊ 500 ተምሃሮ ኣብ ተሰነይን ዓሊ ግድርን ተዋፊሮም ከም ዘለዉ ዝገለጸ ኢንጂነር መርሃዊ፣ ዛጊት ልዕሊ 34,000 ሜትሮ ኦናታዊ ዛላ ክስርሑ እንከለዉ፣ 8,000 ጎዳጉድን ፈልስታት ከም ዝኹዓቱን ልዕሊ 7,000 ኣታኽልቲ ከም ዝኾስኮሱን ኣብሪሆም። ካብ ኣለይቲ መምህር ይሕደጎ ጋሮይ ብወገኑ፣ ወፋሮ ንዘርእይዎ ዘለዉ ዲስፕሊንን ናይ ስራሕ ውህደትን መጒሱ። ተምሃሮ ድማ ባዲሙ ዘሎ መሬት ናብ ሓምላይ ብምቕያር ውሑስ ኣከባቢ ንምርግጋጽ ብኣድማዕነት ይነጥፉ ከም ዘለዉ ብምብራህ፣ ዓመት መጸ ዝካየድ ወፍሪ ልምዓት ተምሃሮ ከባቢኦም ክፈልጡን ከልምዑን ከምኡውን ባህሊ ስራሕ ክሓድሮም ከም ዝሕግዞም ገሊጾም። መደበር ፈልሲ ንኡስ ዞባ ሰንዓፈ ቀረብ ዝትከል ፈልስታት ብምውሓስ ወፍሪ ምግራብ ንምዕዋት ዘዳለወቶ 150,000 ፈልስታት ዝተፈላለየ ኣግራብ ንኽትከል ይዕደል ኣሎ። ክኢላታት ልምዓት ኣግራብን እንስሳ ዘገዳምን ኣቶ ግርማይ ስዩም ንኤሪና ኣብ ዝሃቦ ሓበሬታ፣ እቲ መደበር ፈልሲ ኣብ ንጥፈታት ምግራብ ዓቢ ኣበርክቶ ትገብር ከም ዘላ ብምሕባር፣ ሎሚ ዓመት ካብ ዝተዳለወ 150,000 ፈልስታት፣ እቲ 100,000 ኣብ ሕሩም ሕዛእትን ቀላጥ ጎቦታትን፣ ኣስታት 50,000 ድማ ኣብ ቀጽሪ ትካላት መንግስቲ፣ ናይ እምነት ቦታታት፣ ጎደናታትን መንበሪ ኣባይትን ክትከል ጀሚሩ ከም ዘሎ ገሊጹ። እቲ ተዳልዩ ዘሎ ፈልስታት ቀይሕን ጻዕዳን ቀላሚጦስ፣ ኒም፣ ግራዋ፣ በርበረ ጸሊም፣ ጽሕድን ዒቃን ከም ዘጠቓልል ዝሓበረ ኣቶ ግርማይ፣ ካብ መጀመርያ ወርሒ ሓምለ ጀሚሩ ብተሳትፎ ህዝቢ ዕዉት ናይ ምግራብ ወፍሪ ይካየድ ከም ዘሎ ኣፍሊጡ። ንኣስታት 30 ዓመታት ኣብታ መደበር ፈልሲ ዝሰርሐ ኣቶ ታደሰ ተወልደብርሃን ብወገኑ፣ እዚ ክብርታት ስራሕ ዝኹስኩስ ኣገዳሲ ወፍሪ ቀጻልነቱ ብምርግጋጽ ቀረብ ፈልስታት ስለ ዝወሓስ፣ ፈልስታት ዝትከለሉ ቦታታት ኣቐዲሙ ክጽናዕ፣ ምስ ተተኽለ ድማ ግቡእ ምክትታል ክግበረሉ ተላብዩ። ብ20 ሰራሕተኛታት እትካየድ መደበር ፈልሲ ንኡስ ዞባ ሰንዓፈ ዓመታዊ ካብ 100,000 ክሳብ 150,000 ፈልስታት ኣዳልያ ናብ ኩለን ምምሕዳራት ከባቢ ተመቓርሕ። ዝኸበርኩም ተዓዘብቲ፣ ዜና ውሽጢ ሃገር ተፈጺሙ ኣሎ። ዝቕጽል ዜና ወጻኢ እዩ። ኢራን ብመጻብቦ ሆርሙዝ ትሓልፍ ንዝነበረት ናይ ጽዕነት መርከብ ድሕሪ ምዕጋታ፣ ነቲ ተግባር ካብ ቀርሰና ፈልያ ከም ዘይትሪኦ ክትገልጽ ዝጸንሐት ብሪጣንያ፣ ካብ ትማሊ 25 ሓምለ ኣትሒዛ በቲ መጻብቦ ንዝሓልፋ ናይ ጽዕነት መራኽባ ብመራኽብ ኲናት ዓጂባ ከተስግረን ከም ጀመረት ተገሊጹ። መንግስቲ ብሪጣንያ ዘለዎ ጸጋታትን ዓቕሚ ሓይሊ ባሕርን ድሩት ብምዃኑ፣ ብስትራቴጂያውን ቁጠባውን ኣገዳስነት ዘለዎ መጻብቦ ሆርሙዝ ንዝሓልፋ መራኽባ ካብ ቀርሰና ኢራን ንምክልኻል ኤውሮጳዊ ልፍንታዊ ሓይሊ ክምስረት ንድፈ እማመ ምቕራባ ይዝከር። ብመሰረት ጸብጻባት፣ እቲ ጻውዒት ካብ ኢጣልያን ፈረንሳን ዝርከበን ሓያሎ ኣባል ሃገራት ኤውሮጳዊ ሕብረት ደገፍ ከም ዝረኸበ ይግለጽ። ብሪጣንያ ብኤውሮጳዊ ሕብረት ኣብ ልዕሊ ሶርያ ንዝጸደቐ ቁጠባዊ እገዳ ከም ዝጠሓሰት ንዝገለጸታ መርከብ ኢራን ኣብ መጻብቦ ጀበል ጣርቕ ድሕሪ ምዕጋታ፣ ኢራን እውን ባንዴራ ብሪጣንያ ተንበልብል ንዝነበረት መርከብ ከም ዝዓገተት ኣይርሳዕን። በዚ ስጉምትታት ኣብ መንጎ ኢራንን ሃገራት ምዕራብን ብቐሊሉ ክፍታሕ ዘይክእል ወተሃደራዊ ምትፍናን ክኽሰት ከም ዝኽእል እዮም ክኢላታት ዓውዲ ዘጠንቅቑ። ኣብ ኣህጉር ኤውሮጳ ኣብዚ ወቕቲ ሓጋይ ተኸሲቱ ዘሎ ብርቱዕ ሙቐት ዝዓብለሎ ኩነታት ኣየር ኣብ ዕለታዊ ንጥፈታት ዜጋታት ኣሉታዊ ጽልዋ ፈጢሩ ከም ዘሎ ተሓቢሩ። ብ25 ሓምለ ኣብ ከተማ ፓሪስ 42.6 ዲግሪ ሰንቲግሬድ ሙቐት ከም እተመዝገበ ዝሓበሩ ኣሃዱታት ምክትታል ሜትሮሎጂ፣ እዚ ካብቲ ምምዝጋብ ዓቐን ሙቐት እታ ከተማ ክተሓዝ ካብ ጀመረሉ 1873 እቲ ዝለዓለ ምዃኑ ተገሊጹ። ብ24 ሓምለ ኣብ ሓያሎ ዞባታት ካልኣይ ዝለዓለ መጠንቀቕታ ልዑል መጠን ሙቐት ኣውጺኡ ዝነበረ መንግስቲ ፈረንሳ፣ ብ25 ሓምለ ኣብተን ዝተረፋ ዞባታት ናብ ዝለዓለ ደረጃ ኣዕሪግዎ ኣሎ። ብተመሳሳሊ፣ ትማሊ 25 ሓምለ ኣብ ታሪኽ ከተማ ለንደን ካልኣይቲ ዝለዓለ መጠን ሙቐት ዝተመዝገበትላ ዕለት ኮይና ተመዝጊባ ኣላ። ኣብታ ዕለት ከተማ ለንደን 38.5 ዲግሪ ሰንቲግሬድ ሙቐት ተመዝጊቡ። ሆላንድን ጀርመንን እውን ብልዑል መጠን ሙቐት ተጠቒዐን ኣለዋ። ብመሰረት ኣሃዱታት ምክትታል ሜትሮሎጂ፣ እቲ ብርቱዕ ሙቐት ዝዓብለሎ ኩነታት ኣየር ንዝመጽእ ሳምንቲ ክቕጽል ከም ዝኽእል ዝእምት ትንቢታት ኩነታት ኣየር ኣሎ። ኣሜሪካን ቻይናን ተቋሪጹ ንዝጸንሐ ንግዳዊ ዝርርብ ዝመጽእ ሰሙን ክጅምርኦ ምዃነን ሓቢረን። ኣብዚ ኣብ ከተማ ሻንጋይ ክካየድ ተወጢኑ ዘሎ ዝርርብ፣ ነቲ ንግዳዊ ዘይምቅዳው ንምህዳእ ኣብ ሓደ ስምምዕ ክብጻሕ ትጽቢት እኳ እንተዘየለ፣ ንተወሳኺ ዝርርባት ባይታ ከጣጥሕ ከም ዝኽእል ግና ሰብ መዚ ክልቲኤን ሃገራት ኣሚቶም። ኣብ መንጎ ተዛተይቲ ንግዲ ኣሜሪካን ቻይናን ክካየድ ዝጸንሐ ዝርርብ፣ ኣብ ዝሓለፈ ወርሒ ጉንበት ድሕሪ ምቁራጽ እዩ ዝመጽእ ሰሙን ክጅምር ምዃኑ ዝግለጽ ዘሎ። መራሕቲ ክልቲኤን ሃገራት ዝሓለፈ ወርሒ ሰነ ኣብ ጃፓን ኣብ ዝተቓንዐ ዋዕላ ሃገራት ጉጅለ 20 ኣብ ዘካየድዎ ርክብ፣ እቲ ክልተኣዊ ንግዳዊ ዝርርባት ክቕጽል ከም እተሰማምዑ ይፍለጥ። ኣቐዲሙ ኣብ ልዕሊ 200 ቢልዮን ዶላር ዝዋግኡ ንብረት ቻይና ናይ 25 ሚእታዊት ቀረጽ ዝወሰነ ምምሕዳር ፕረዚደንት ዶናልድ ትራምፕ፣ ኣብ ልዕሊ 300 ቢልዮን ዶላር ዝዋግኡ ካልእ ንብረት ቻይና ተመሳሳሊ ቀረጽ ክውስን ከም ዝኽእል እዩ ከጠንቅቕ ጸኒሑ። ኣብ ዝሓለፈ ወርሒ መጋቢት ህቦብላዊ ማዕበል ኣብ ጽላት ሕርሻ ሞዛምቢክ ድሕሪ ዘውረዶ ከቢድ ክሳራ 1.6 ሚልዮን ዜጋታት እታ ሃገር ተጸበይቲ ህጹጽ ናይ መግቢ ረድኤት ኮይኖም ከም ዘለዉ ተገሊጹ። በቲ ባህርያዊ ሓደጋ ኣብ ኣስታት ፍርቂ ቢልዮን ሄክታር ተዘሪኡ ዝነበረ ዘራእቲ ከም እተደምሰሰ ዝሕብሩ ጸብጻባት፣ ብሰንኩ ኣብታ ሃገር ከቢድ ሕጽረት መግቢ ተኸሲቱ ከም ዘሎ ኣረዲኦም። ውድብ መግቢ ዓለም ግዳያት ንምርዳእ ህጹጽ ደገፍ ምስ ዘይግበር ሰብኣዊ ቅልውላው ከይስዕብ ኣጠንቂቑ ኣሎ። በቲ ኢዳይ ዝተሰምየ ህቦብላዊ ማዕበል ኣብ ሞዛምቢክ፣ ዚምባብዌን ማላውን ልዕሊ 1000 ሰባት ከም ዝሞቱን ሚልዮናት ከም እተመዛበሉን ዝዝከር እዩ። እዚ ባህርያዊ ሓደጋ ኣቐዲሙ ኣብ ዞባ ማእከላይ ኣፍሪቃ ካብ ዝተኸስተ ህቦብላዊ ማዕበላት ዝኸፍአ ምንባሩ ጸብጻባት የረድኡ። ሩስያ ካልኣይ ገጽ መስርሕ ምርካብ ናይቲ ንቻይና ዝሸጠቶ S-400 ዝተሰምየ ጸረ ሚሳይል ጀሚራ። እቲ ኣጽዋር ኣብ ጉዕዞ ከም ዘሎ ዝሓበራ ማዕከናት ዜና ሩስያ፣ ኣብ ቀረባ ግዜ ናብ ቻይና ክበጽሕ ምዃኑ ኣፍሊጠን። ሩስያን ቻይናን ኣብ 2014 ውዕል መሸጣ ናይቲ ዝተራቐቐ ኣጽዋር ከም ዝፈረማ ዘመልክቱ ጸብጻባት፣ ቀዳማይ ገጽ ምርኽኻብ ኣብ 2018 ከም እተኻየደ የረድኡ። ተመሳሳሊ ኣጽዋር ንምሽማት ኣብ 2017 ምስ ሩስያ ውዕል ዝፈረመት ቱርኪ፣ ቀዳማይ ገጹ ኣብ መጀመርያ ናይዚ ወርሒ እዚ ከም እተረከበቶ ኣይርሳዕን። ተግባራውነት ናይቲ ስምምዕ ኣብ መንጎ ኣሜሪካን ቱርክን ንዝጸንሐ ዘይምቅዳው መሊሱ ከም ዘጋድዶ ናይ ቀረባ ተዓዘብቲ ይሕብሩ። ኣሜሪካ በቲ ጉዳይ ኣብ ልዕሊ ቱርኪ እገዳ ከም እተጽንዕ ክተጠንቅቕ እንከላ፣ ቱርኪ እውን ተመሳሳሊ መልሰ ግብሪ ከም እትህብ እያ ትገልጽ ዘላ። ኣሜሪካ እቲ ኣጽዋር ኣህጉራዊ ጸጥታዊ ስግኣት ዝፈጥር ምዃኑ ብምሕባር፣ ኣብ ዕዳጋ ከይወርድ እያ ክተጠንቅቕ ጸኒሓ። ትማሊ 25 ሓምለ ኣብ ኣፍጋናዊት ከተማ ካቡል ብዝተኻየደ ሰለስተ ተኸታተልቲ መጥቃዕትታት ቦምብ፣ ሰራሕተኛታት መንግስቲ ምዃኖም ዝተገልጹ ብውሕዱ 15 ሰባት ተቐቲሎም። ሸሞንተ ሰራሕተኛታት ሚኒስትሪ ማዕድን ከምኡውን ሓሙሽተ ደቂ ኣንስትዮን ሓደ ቆልዓን ካብቶም ህይወቶም ዝሰኣኑ ግዳያት እዮም። በቲ ሰራሕተኛታት ኣብ ልዕሊ እተመላልስ መኪና ዝተኻየደ መጥቃዕትን ካልእ ነፍሰ ቅትለታዊ መጥቃዕትታትን ህሱያት ዝርከብዎም 27 ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ሕክምና ኣፍጋኒስታን ኣሚቶም። ጣሊባን ሓላፍነት ናይቲ ሰራሕተኛታት መንግስቲ ኣሳፊራ ዝነበረት መኪና ዒላማ ዝገበረ መጥቃዕቲ እኳ እንተወሰደ፣ ኣብቲ ካልእ መጥቃዕትታት ኢድ ከም ዘይብሉ ሓቢሩ ኣሎ። እቲ መጥቃዕትታት ቅልውላው ኣፍጋኒስታን ንምዕራፍ ንዝካየድ ዘሎ ዲፕሎማስያዊ ጻዕርታት ኣብ ሓደጋ ከውድቖ ከም ዝኽእል ምስቲ ኩነታት ቅርበት ዘለዎም ወገናት ይገልጹ። ኣሜሪካን እቲ ሽበራዊ ጉጅለን ነቲ 18 ዓመታት ዘቑጸረ ቅልውላው ንምዕራፍ ሸውዓተ ዙርያታት ዝቐጸለ ዝርርብ ከም ዘካየዱን እወታዊ ውጽኢት ከም ዝነበሮን ይሕበር። ዜና ተፈጺሙ። ዝኸበርኩም ተኸታተልቲ፣ ሰናይ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኤርትራዊ ተቐዳዳማይ ፈረንሳይቲ ክለብ ኮፊዲስ ናትናኤል ብርሃነ ዝሳተፎ ዘሎ ቱር ዲ ፍራንስ 2019 ትማሊ ሓሙስ ቀጺሉ ነይሩ። ዝተረኽበ ውጽኢቱ ይስዕብ። ናይ ትማሊ መድረኽ ተቐዳደምቲ ካብ ኢምቡርን ተበጊሱ ኣብ ቫሎይረ ዝተዛዘመን 208 ኪሎ ሜትር ርሕቀት ዝነበራ ውድድር እዮም ኣካይዶም። እዛ መድረኽ ተረርቲ ዓቐብታት ዘእንገደት ምንባራ ኸኣ ኣብ ማልያታት ምቅያር ዝተራእየላን ኣብ ቀዳሞት 10 ተቐዳደምቲ ኸኣ ናይ መሳል ለውጢ ዝተራእየላ እውን እያ። ኮሎምቢያዊ ኪንታና ኣብ መወዳእታ ንውድድሩ ብዘይ ዝኾነ ተቐጻጺ ብምዝዛም ናይ ሎሚ ዓመት ቱር ዲ ፍራንስ በኹሪ ናይ መድረኽ ዓወቱ ኣስተማቒሩ። ኪንታና ንውድድሩ ብ5 ሰዓትን 34 ደቂቕን 15 ካልኢትን ክዛዝሞ ከሎ፣ ካልኣይ ፈረንሳዊ ተቐዳዳማይ ክለብ AG2R ላ ሞንዲያል ሮማን ባርዴት 1 ደቂቕን 35 ካልኢት ድሒሩ፣ ሳልሳይ ከኣ ካዛኪስታናዊ ተቐዳዳማይ ክለብ ኣስታና ኣሌክሲ ሉታሴንኮ ካብ ዕዉት 2 ደቂቕን 28 ካልኢትን ብምድሓር ዝሰዓቦ ተቐዳደምቲ ክኾኑ፣ ኤርትራዊ ናትናኤል ብርሃነ ካብ ዕዉቱ ምስታ 29 ደቂቕን 59 ካልኢትን ድሒራ ዝኣተወት ዓባይ ጉጅለ ብምዃኑ ውድድሩ ፈጺሙ ኣሎ። ፈረንሳዊ ተቐዳዳማይ ክለብ ኩዊክ ስቴፕ ጁልያን ኣላፊሊፕ ንናይ ሎሚ ዓመት ቱር ዲ ፍራንስ ብ75 ሰዓትን 18 ደቂቕን 49 ካልኢትን ክመርሖ ከሎ፣ ናትናኤል ብርሃነ ኸኣ ካብ መራሒ 2 ሰዓትን 29 ደቂቕን 7 ካልኢትን ድሒሩ ኣብ መበል 98 ደረጃ ተቐሚጡ ይስዕብ ኣሎ። ኣብ ናይ ነጥቢ ስሎቫኪያዊ ፒተር ሳጋን መራሒ ብምዃን እትወሃብ ቀጠልያ ማልያ ካብ ዝባኑ ኣይወረዳን ዘሎ። ኣብ ናይ ብሉጽ መንእሰይ ኮሎምቢያዊ ኢጋን በርናል መራሒ ዘሎ ክኸውን፣ ኣንበሳ ዓቐበት ከኣ ፈረንሳዊ ሮማን ባርዴት ንእትወሃብ ማልያ ኣብ ዝባኑ የዕሪፍዋ ኣሎ። ብጋንታ ከኣ ስጳኛዊት ክለብ ሞቪስታር ንናይ ሎሚ ዓመት ቱር ዲ ፍራንስ እትቕልሶ ዘላ ክለብ ክትከውን፣ ኣሜሪካውያን ክለባት ትሬክ ሴጋፍሬዶን EF ኤዱኬሽን ፈርስት ዝኽተላ ዘለዋ ክለባት እየን። ቱር ዲ ፍራንስ 2019 ሎሚ ዓርቢ እውን ብናይ መበል 19 መድረኽ ክቕጽል እዩ። ተቐዳደምቲ ኸኣ ካብ ሴንት ጂን ዲ ማውሪነ ተበጊሱ ኣብ ቲጊነስ ዝዛዘምን 126.5 ኪሎ ሜትር ርሕቀት ኣብ ዘለዎን ውድድር ክጽመዱ እዮም። ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ኤርትራ ዑደት ንዝፍጽም ዘሎ ልኡኽ ዞባዊ ቤት ጽሕፈት ፊፋ ኣብ ኣፍሪቃ ብ25 ሓምለ 2019 ተቐቢሉ ኣዘራሪቡ። ኣብ ቤት ጽሕፈት ኮሚሽን ባህልን ስፖርትን ኤርትራ ዝተገብረን ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃም ዝተረኽበሉ ርክብ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ እቲ ርክብ መቐጸልታ ናይቲ ፕረዚደንት ፊፋ ኣብ 2018 ኣብ ኤርትራ ዘካየዶ ዑደት ምዃኑ ብምጥቃስ፣ ፊፋ ንዕቤት ኩዕሶ እግሪ ክገብሮ ዝኽእል ምትሕግጋዛት ንምይያጥን ኩነታት ትሕተ ቅርጺ ብቐረባ ንምዕዛብን ምዃኑ ገሊጹ። ኣምባሳደር ዘመደ ወሲኹ፣ ኤርትራ ኣብ ቀረባ መጻኢ ብደረጃ ኣፍሪቃን ፊፋን ኣብ ዝካየዱ መደባት ንምስታፍ፣ ኣብ ተካእቲ መንእሰያት መሰረት ዝገበረ ንጥፈታት ተሰላስል ምህላዋ ብምግላጽ፣ ብደገፍ ካፍን ፊፋን ናብ ዝለዓለ ደረጃ ተሳታፍነት ክትበጽሕ ዘለዎ ተስፋ ነቲ ልኡኽ ገሊጹሉ። ኣካያዲ ዞባዊ ቤት ጽሕፈት ልምዓት ፊፋ ምብራቕን ማእከላይን ኣፍሪቃ ሚሲስ ሜሪ ፍሎረንስ ማህዌራ ብወገና፣ ኣብ ዑደታ ንኩነታት ምዕባለ ኩዕሶ እግሪ ብቐረባ ክትዕዘብ ምኽኣላን፣ ብወከልቲ ኮሚሽን ባህልን ስፖርትን ኤርትራን ፌደሬሽን ኩዕሶ እግሪ ኤርትራን ተሰንያ ኣብ ዞባታት ደቡብ፣ ጋሽ ባርካ፣ ሰሜናዊ ቀይሕ ባሕርን ዘካየደቶ ምብጻሕ ድማ ንዕቤት ዓውዲ ዘተስፉ ኩነታት ምዕዛባን ብምምልካት፣ ዞባዊ ቤት ጽሕፈት ፊፋ ንምሕያል ንጥፈታት ኩዕሶ እግሪ ብሓፈሻ፣ ንምምዕባል ትሕተ ቅርጺ ስፖርት ኤርትራ ድማ ብፍላይ እጃሙ ንምብርካት ከም ዝሰርሕ ኣረጋጊጻ። ቀዳማይ እግሪ ዋንጫ ምሕዝነት ኩዕሶ ሰኪዔት ትማሊ ሓሙስ ኣብ ሜዳ ፖቾፊሊ ኣስመራ ተኻይዱ። እዚ ብክልተ ጸወታታት ዝቐጸለ ውድድር ብዙሓት ኣፍቀርቲ ናይቲ ዓውዲ እዮም ተረኺቦም ነይሮም። ኣብ ናይ ደቂ ተባዕትዮ ሲቲ ሰንተርን ሳዋን ኣብ ዘካየዶ ጸወታ፣ ሲቲ ሰንተር ንጸወታ ብዓብላልነት ተቖጻጺሮሞ እኳ እንተነበሩ፣ ካብ ሳዋ ግን ከቢድ ፈተነ ገጢምዎም እዩ። እንተኾነ ሲቲ ሰንተር ንጸወታ 80 ብ74 ብምዕዋት ናብ ካልኣይ እግሪ ጸወታ ሰጊራ ኣላ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።